يبو نجرو خمساري الدل توهيبو انت يبو نتا ترايل نتا كستاي سمرها أغريبا قطر هذا أغريبا أن باولوس بناير سقا تزارب تفقدوا الكلام ويكو شو يبلنا باولوس لما يدو سرقيو رأسو خمساري لا جمرة الجزام رافزيا كابزا قطر هذا جميلو أوتلاين كن جبرا لما أعلموا نبي كم نخليل كريكون تا كقطر خليته كسب أسر هذا باولوس شو مسكرنا في جميلو تزارب كله نايك أدم يوم يخنا لهم جميلو أنا كو بتعاني كابتوم زدنكابو فريساوية بنبرتي بقولو نجار زتوفقوا السبي كمسكرون نهدرهم إن عبد الزارة وحالة نهدر اليوم زي أقلوا كلهم أب مجاليا بوبا يزارب زارب everybody knows nothing نجار كفريساوي زنبر في حقون أتي the best زبالة ممر جماليا أقول إيه تمامي بتعرف جماليا هم متكبس وحق ميتا تباهي بحال دائما شيء نزل برسالة جماليا نبت جماليا زدا محل كسر إذا عين السر يجي ندري بزمن الزمن يحواتي كم قلنا لنا عند بتي حسابنا دخلنا العرب وين كان كنا نقول كلنا دهر إمام الناس عليه كم سنة برنامج الزراعة صبوا أجنات وين كنا نقروسه نسو حنتي زلنا أبتها زلوا نناقل أدفانتج نراي أبتزنا لو نيرنا هجد ما كريستوس يوتنا لو يدوس أمسي أدم ما كان يوت لنا نسو نايتا زلوا ويسفل تنبر نايزي أي فلتني سلازي I know both sides أتون فلتوي هجد بزعب حق الرسيسهم كمزن زلون زلوا كافرساوي نتن تقنس أصبيبا فريساوي أورا كاندي دتنك بحق تقولون أبتحت جمالياس زدا مهارك السبي يلو ندريت مريسونا كيلو ندرجن كم زينا نقدكم كاللقوطة قطر عسر تغلبتا كساب عسر تشمونتا بحافشا لو تيزنقر نيسوس كريستوس زرقبل بتاريخ يزنقر قل نبتا تمرتنا كدهمتان زي أكفا في الأمور الفتوى كل مطلع نزع كلبتا بويتا زرقبل قطر عسر تغلبتا ناصر سلستا እናልኩም ከለሁ ናብዘዝ ቀድዎ ከይደ ኸብስሮ ካብቶም ሊቀ ካህናት ደብዳቤ አጽይፈ ናብዘዝ ቀድዎ ክኸይድ ከለሁ ግና በብርሃን ጸዳል ተራኸበኒ ግን ቅድሚያ ሓንቲ ነጥባሕዘ ደቀ መዛሙርት እኳ ብዕላማ ብኣጀንዳ እቲ ካብ ሙታን ዝተንስአ ዝሓለፈ ጊዜያት ከም ዝረአናዮ ጎይታና ኢየሱስ ክርስቶስ ኃይሉ የጢሮስ ካብ ኢየሩሳሌም ጀሚርኩም ዳራ ይሁዳ ሰማርያ ክሳብ ወሰን ምድሪ ምስክረኝ ብትሆኑ ይሆን ተባሂሎ በአጀንዳ አይወጡም ስደት ምስመጻ እቶም ዝተበተኑ ይዝለና ካብ ግብረ ሐዋርያት ምዕራፍ 8 ጀምሮ ወንጌልና ነገሩ ዞሩ እቺ በዲተርሚኔሽን ተወኙ ረአዩ በሉ ሮንግ አጀንዳ ይዙበር ካብ ኢየሩሳሌም ለቶም ኢየሩሳሌም አጥቂቆም ሲ አያገብ ነባል እስጢፋኖስ አጥቂቆም ሲ አያገብ ኖ ዚያ ነገር ዚያ ሳይለንስ ያፍተከሙ ዘለዋ ከተፈተ ወይናልማ ከተማና ጣይቤ ኮነስ አብዙ ኮነስ ዘእዝ ባህላይ ሐድግኒ ስለዚህ ማንም ኪዳይ ነው ከይሉ ደብዳቤ ሐብቱም ታይሉ ደብዳቤ ሐቡኒ ነዞም ሰባት ዚኦም አብዘዝ አተዎ አቲ እና ተፈተልኩ ኩዶ ስለዚህ ሐቡኒ እጅራው ቲ ናይ አጀንዳ ሽግርምር ናይ ዲተርሚኔሽን ነገር ግን ራይ ብዙ ጊዜ ነው ከምዛ አይነት ሰባት ምስመጡና ጎይታ ኃያል አድርጎ ናጎይታ ምስመጡን በጣም እግዚአብሔር ዘጠቀመለው እቲ ነገር እቲ ኦሬዲስ አለውም ኢንስቲንክት በቃ አጉሽቶም ሲያበዝ ጳውሎስ ከምዝበልኩ ወዲያው በአጀንዳ ዝተንሳ ጎይታ ሊሆን ቋዳይከዱ ዝግብ ንተፋዓት ኮይኑምበር ዳራግን መጻይና ለዚያ አጀንዳ ያለ ፍጻም ቆሪጡ ዝተንሳ ግን እግዚአብሔር አምላክ ይመስገን አምላክ በምህረቱ አብ መንገድ ተቋማ ቀድር ምድር ይለና ቀድር ምድር ግን ከፀሐይ ዘደም ብርሃን
ምስክር ይዘሉ ከዛ አይነት ሰሜን ይራአለ ከኢየሩሳሌም ጀምረ ናዘዝ አቶ ወቀትልና መብዱን ከለቁ ሄይ እንታይ ይገብር ብርሃን ግንሪ ምስክርነት ማለት እዚህ ምስክር ትቆሩ ይሁን ተባይናልና ኩላትና ምስክር ነኸሪና ንምታይ ነዝብርሃን እዚህ ከፕራይ ጳውሎስ አይነት ከይከውን ኸሪዩቲ ኤክስፒሪየንስና ግን ነፍስ ወከፍናለና ነዝንም መስካር ቴዎሎጂያን ግን ከውን ሐዋርያ ነቢይ ፓስተር ገለ መምህር ግን ከውን አይለና ነዝብርሃን እዚህ እንደህሪና ነዝነ ገረዝ እንደህረፍናስ አነ ህይወቴ ቀደም ከምዚያለው ግን እጅግን አይንተይ تذكروا اليوم دي كابن سنة وكابزول لجميع أول سبعين دحري تمابونا دون فريوم كابت صلوت كيسبور كامورا كيسبور عايسو جزارسو أقول سبعين بعض الزارب كلام سلوه سمع إلهم سناي مسيد هذا آبي تيولوجيا تيولو أنتم سبعة زنا كراي فلتني أنا زفت طلعنا بركم أول نيرة جميلة يعني يسوع سويتا ما يأخذ زي كذا سبعة ما خلنا يلتن أول نيرة الجبناء يبغى يقولوا يسوع سويتا حسب كنتيها جلن كنتيها كابوبا دينا يجيبوا وقال يقولوا أزي أقول تايمو دينا يكتبوا بالنجاري بلا أواي تتفت أمد سخونة النجاري يسوع كريستوس سويتا نزل من دار ما نمشي تاسعنا بالسبيتي هند ما أتيكم سويتا ترافيبا كنتي ساعات كمان كنتي ساعات هقولكم تاسو وكنتي دقاي تازن هات الله كذي كن كيدا بكام شو تمرت أنا دايما مهارة تمرت البيت دايما مهارة تمرتي ود مزمور تمرت أقل قلوب قال ملاك مهارة عايزة تمرت قال لايك مهارة كن هند ما أتني يسوع رحيماتو أو إذا كيدا ناب كتما قلبت أبيلا كتما ملو نزي يسوع زي نزو دايز نجارة نزا نزا بقوة يسوع رأي لام سيارة يسوع كيدا زغلاتنا للناس experience كسر graduate نجابر كلام نسوبيو نجارة يقولن تموكيرنا يبينا كوينولنا يسوع كريستوس بيتا من جبي فرالة كم تلاقي باولوس كي كونه خلص سلزي باولوس أنا زنير جد ما يعرف برهان بريء كبلهم جنبيو يسوع بيتا كتير أبيلو وجزء أبزار كفلزي أينا نلهم لهم أنتي كأسد أربعة سبعة ستة شمون دلما دنس سامي إيه كلهم نتبرهم اليوم ودي أمي نقدر كنسيل ززارة ودمتو سامع كن باولوس ترى دمتو سامي الله زرع سامع أبو دمتو الله جنازة الإسلام من الله سوق من خالفهم نتبرهم ودينا نبزار كفلزي أينا نملس إذا دمتو سمسمت الله إذا دمتو إنتهاي كذا هاي المسؤولة نتسمع عن رئيس سنقول يخوك هراي كخير هي زفان وحديبو مزيو ليخنس نسافره وين قلفره وين قلف يقبل قلف كلام يقرأ عادو برازر نايروم منقست يكون اللي يخنا منقست كندا يكون اللي يخاتنا منقست إيطاليا يكون اللي يخنا ناي سماي نبوسي يكوننا يسوع ويتا سلازي باوس نو أي أبوه تعزيز يو كابتا مارتي كابشا أبدا ما سوس كيكون الجرجم from the first day زهاد كسر سبرهانو تعزيز يو يسوع كريستوس ويتا تمنزل صبوا نجاريو كابوتر سان كريتن كساب سلاسان كريتن تنايمود أتعلم ما تقول لابينا كساب زمان أتزي أمر كتير بحث بمعصية يقول ناتبتكات يقول كل نجارنا تكبر جن كتير مجمع تبغى نجار جن مثلنا المغتصب لما كانت هاي سلسلة باولوس بدأ برهان زرع الله ما أتى جميع ترايبه كونغوس تايكل كمان كاب أملاخ رجيت تقبله بتقوله نوزات بتقوله نجارسي رجيت كاب أملاخ تقبله إنه وجود التعلق أنت تأثرت قالوا أنت كبركم لي كأتينا الله يسوع كريستوس بيتاي يقتلنا تزجمرنا أكل من قدنا أكل بولنا ذاتنا هذا يسبق يجمر أما تتابعوا كن كاب أملاك ردي إسرائيل لكن يقتل يسوع بيتاي يبارككم الله ردي يبصركم كاب أملاك ردي يبصركم كسا مثلا سمتا كسا دستري خمسي زبط نايسيا ردي يبصركم يسوع بيتاي سلسلة كاب أملاك ردي يبصرون
ተደጋጋሚ ሰንበብ አንድ ነገር ተረዳ ጳውሎስ አታፍት ሆነ ዝም ለማን አይሆን እንደለው ታይቆሞሲ ምስክርነት ባለው ደንበር ንሳቶም ኢየሱስ ክርስቶስ ይምበር እታናቱ ጉዳይ ሲ አይክንድት ጳውሎስ ይልወምሽ ክርስቶስ እንደቆይጋላ እዙ ሁሉ ፍልጠቃስ ናጽላለ ያድርጉል ካለው ተጸልል ካለው እቱ ወንድማ በሃንተማ አንቲ ቲ ኦልሞስት ክርስቲያን ይወቅ አሪካን እኮ ቁርብ ማለት ተረት ያለው ግን ትዝበልከ ግን ቁርብ አንተ ማለት ሳይቆም ቁርብ ሲከመላለስ ገለቆም ሰባታለው ቤተክርስቲያን ይመጡ ተከንኪፎ ልቦም ተረጥም ከለስ ግን አንተ ማለት ወይ ገለቆም ግጸናለን መስጊድ ካሉ ነው በአንተ ማለት እዙ ሁሉ እናብለም ከለስ በዘይ ካዛማ አሰርተ ይቆይ አኻታይ ዲፖነስ ኩሉ ሰከም ዘኸበር ከሆነ ይዝል ድንየቱ ለማኑ ጸሎቶስ ንሱ ይምበር አውጾኒ ገለ መባል ለዞም ሰባት ዚዮን በጃካባ ገለገለ ንዝል ነገር ይሆን ኢንፋክት ሱና ብሮም እንተበጸለ ንቄሳሩን ከሄደር ምስክረሉ የዝብል ይዘለው አጀንዱ እምበር በዛባቲ እናቱ መፍታህ ዘይ መፍታህ ገለስ ብዙ ግድዝ ብለው ነው ይነበር እጅታ ድምጹ ሰሚኤ ዝበላ ካባስተር ባተ ጀምራ ዘላ ታሃይ አጣቆት አስተር ተሸሙንቴና አረፍ ሳይታ ዋና መልእክትና ማይገማ አንቲ ናባንከ ግና አይኑ ወቁጥር አስተር ባተ ተንስሞ ትብርሃን እስራኤል ወጣ ማለት ነው ተንስሞ በእግራ ዶበ ነተዘአፋዮ አነ ደረዘ ገጽልካ ዘሎን ነገር አገልጋይ ምስክር ክትከውን መዲበካለው ስለዚህ ማይ ተገለጹልካ ዘተገለጹልካ ምክንያት አለው ስለዚህ ካትስ ወደካዩ እጅን ተገበ ተንስ እግዚአብሔር ቆልናስ ወከፍና ክትቀመና በአናገሩ ከአዩን ዘለው ነገራት ዘብለው ሁሉ አምላክ ታይገብ መስለኩም የተንስ ስለዚህ ታይሞ ተንስ እትብርሃኑ ይሪው ማለት አምላክ ይሪው ዘገርን ክብር ይሪው እትሙዳው ቆጥቆ ነገር ይቆጣል እና ሰገደው አብኮ ሃሌሉያ በቃ ወርሽፕ እንደገበረው ጽፎ ግን ጽፎቆሱ ተደናፋጡ ግንጂ ተደቆለካ ምስታዛ ሐለፈ ሰምድር አናየት መሳሰለ ግብራውያ ግብራፋ ቁጥር ሸሞንታ ቁጥር 10 ታለ ደቀ መዛሙርቱ ጌታና ኢየሱስ ክርስቶስ እና አይዎ ምስከደ ደበናልማ መስተቀበለቶ ከባይንቶ መስተሰወረ በቃ አሁን እንዳታዩ ፈሲሶ ደበና ክብር አምላክ ቶም ሰለስተላት ተረመስከው እኮ ክብር ብምንታይ ደበና ይዝግለጽ ነው አብዛጽላት ክብር አምላክ ደበና ይዝግለጽ ነው ናፔተ መቅደስ መጻ ክብር ደበና ስለዚህ ለክብርና ራዩ በቃ ፈሲሶ ምን ከለው መልአክ መጥዩት ሰገሪና ታይዳ ፈሲሶ ማለት you have a mission እጂ ከዚህኩም ተቀበል አንካሪኩም ተተርፉ ለይቆነስ ክትከዱ የዘንተል ይዘለና ክትከዱ ናአምላክ አጀንዳ ኪዱላ ተንከሳቀሱ ጳውሎስ እንደማንጂ ወዲሙ ከዱስ ናአተስዳ አለካስራ አተንሲውን ይሉ እጂ ከቁጥር 10 14 ጀምሩ ዘሎ ሐሳባት ከዝከክል ተከክል ተገሩ ይዘዛረ በጣም ደዘብል ራይ እንታይሉ ተንስ በርካዶ በልስበሎ ነቲ ዝራአኻዮ ነቲ ድሕርዚ ክገልጸልካ ዘሎ ዝራአኻዮ በእጁን ዝግለጸልካ ክርስትናና ሃንሳ ዘራናዮ ታሪክ ጥራ አይቆንም በቀጻሉን እና ተገለጸና ይስፈልግ ኢየሱስ ክርስቶስ ወይታ ነሐንት ማአት ጥራ ኤክስፒሪየንስ አይቆነት በብግዚው ምሳምላክ ልቦ አስከለና ዝርአ ነገር አለ ሞር እና ፈለጥና ሞር እና ተረዳና ናአምላክ ሲ በትንሽተ ይራናዮ ነገር አጥራይደ ቆነስ በብዙ አምላክ የእንትናና ተፈተ እና ተገለጸና ክብሩና ተለማመድና ህልውናውና ተለማመድና ናአምላክ ነገር አባና ኢየሱስ ክርስቶስ ወይታ ይቀጻል ስለዚህ ናይታሪክ ትርገው ነው ይባል ደስታይ ብለን ነገር ተነግረው አቀም አምላክን በጣም ይዘ ካብጽልዩ ከንድ ናይተማሪ ገን ይደስ ዶግ ብላይ ሰከማን ከርከሎ ብዙ ከምሶ ከርከሎ ይስካ እባክ ነው አክስታይ ገነና ለምን ይከፍ ካውስ አይተብለኝ
ንምንታይ መስለኩም ካብተማለይሲ ሎሚ ይብለጽ ኢየሱስ ጎይታ ካብዛ ሎሚ ድማ ጽባህ ይብለጽ ለኢየሱስ ጎይታ ንጳውሎስ እንታይ ነው ዝረአኻዮ ኣሎ ግድ ግን ድማ በዚህ አድዋይ ትበል ጳውሎስ እኮ ብዙ ነገር ብድርዩ እዩ ከዛ ሰማያት ከይዱ ኮገለ አብዚያ ግን ተዋይ ትበል ካብታ መጀመሪያ ማንተም ባተ ለጅራቶ ዘርን ባራት ያ ካብታ ማት ጀምሩ ዝረአኻዮ ነዚ ነገር እዚ ለጸልካሉ እጁን ብኽልተ እንታይ ነው መስለኩም አገልጋይ ምስክር አገልጋይ ምስክርን ክትከውን ይሆን ጳውሎስ ሮሜ ምዕራፍ 1 ዘሐለፈ ጊዜ እናይልና ናአምላክ እንታዩ ንክርስቶስ ሰው ገዛቹ ገጽዋኸሎ አነ ባሪያ ክርስቶስ ቤተ ክርስቲያን ከንታይ ሐዋርያ ከሆኑማ ተተጸዋው አምላክ ባሪያ አብዙ ከመጀመሪያ እንኳን ነገሩ አገልጋይ ምስክርን ክትከውን ናተ አገልጋይ ባሪያ ፈቃድ የምካን ትበይ በቃ ሁለንተና ትበኔ ዝለት እዚ ምስገበርካ አነ ዝገለጽኩልካ ናገልገልካ ምትከይት ባሪያ ይኮንካ ትከይ ከለካ ዝገለጸልካ ነገር ድማ አለ ንዑድ ሰባት እናመስከርካ ያትኸይ ኢየሱስ ክርስቶስ ጎይታ አገልጋይን ምስክርን ይሁን ዘንክልተ መዲበካ ንገዛ እሱ ቀደም መዲብዋን ይሩሽ ለቤተ ክርስቲያን ንምስዋ ካብ ኢየሩሳሌም ጀምሮ አብዘዝ ዘኸልዎ እግረግሮምና ገደ ከህዞ እግረግሮምና ገደ ከስሮ እግረግሮምና ገደ ፈጥሎም ነው ሮንግ ዝኾነ ፐርፐዝ ይሩካ እጅግን ካለ ናይ ሰማይ አጀንዳ ናይ ሰማይ ፐርፐዝ ይበቃለሁ አገልጋይን ባሪያ ምስክርን ክትከውን በቲ ዘአባዮን እትሪው ዘለኻን ክትመስክር መዲበካለሁ ይሉ ኢየሱስ ጎይታ ቁጥር 10 አጣውን ክልተ ነገር አተከሰ ዝና ገበርካ ትከይን ከሎኻ አጀንዳ ጋር የመንግስት አምላክ አጀንዳ ጋር አይክንጉስ ስለሆነ ዶንት ወሪ ካብ አምላክ ዝመጽካ ያለው ሃሉዋን ፕሮቪዥናል ካብዝ በጋን ይሉ ካብቶም ናባታቶም ስለተካ አሕዛብን ከናገፈ የዳነው ድማ ህይወቱ ዳራ ከንቱ ያለ ማለት እንጂ ሕሰቡ ሮሜ ምዕራፍ 9 አለ ከምዛ አይነት ጥቅስ አሙስ የለው ካብዚ በጣም ካብቶም ዘገርሙኒ አይነት ሐሳባትን ጸሎት ሮሜ ምዕራፍ 9 ተኸጸሊ ከሎ ብዛባ ህዝቡ ይሆማለሁ አነ ብዛባ ህዝቡ ብዙ ዋይ ስራይ አብልበ ያለው ምሽ እዝለማ መንፈስ ቅዱስ ሲንታይ ገብረልኝ ይምስክረል ያለው በክርስቶስ ሐቅ ይለቁማለሁ ይሉስ ብረሰይሉ ምንትምቶም በስጋ ሐዋታይን አዝማደይን ውጉዝ ኮይነ ካብ ክርስቶስ ከፈለስ ምደለው ለህዝበይ ፈቱይ ለቤተሰበይ ፈቱይ ለሐዋታይ ፈቱይ አብዚያ ላይ መጽሐፉ ሐቅ ነው ሳቶም ይደቃንበር አነስ ናይዘር ዓለም ነገር ውጉዝ ኮይነ ይትረፍ ዝብልሲ ከሳሁን አይገባ ፈጽም ጳውሎስ እቲ አብልቡ ዘሎም በቀር በርደን ከሳክን ብዙ ግን ወይታ ስሙ ይባል ሀብታ ቀዳሚ ተማታ ታንከ ሄይ ብራዘር ካባዛት አይኮነ ካብ ህዝብ ካብቶም ስጋ አነ ውጉዝ ኮይነ ይድረፍ እትብሎ ካብ ኦሙን መከራ መጽ አንታዚ ክንደይ እንዳፈተዋ ክንደይ ከምዝና ገበረት ነይ እንዳገበር ኩላ ገለ ያ ይምንስ ካብትሎ ባይደጎና ካብትቀረ ካብትይርዳኒ ትብሉን ይምንስ ተጠንቀ ግን አነ በናገፈከ አይመጽ እንዳይቆነስ አይላአል እንዳይቆነስ አነ ታ ክትከለላ ስለኩም አንተ ተገርፈከ ከተሰይ ኮይኑ ግን አብ ፕሮቴክት ካብክና ይልማ ማይቱ እናተባለቁ አድይኑ ወይ ሲያለ ንሳቶም ማይቱ ይለሙ ለሊፎም ቆጥ በደልዩ ተነስቶ ታማውዳ ታማአትክ ጊዜው ስለዛአፈት ባይዘው በዚ አፕላይ ይሩ ይዝኸደኮ ኒሮ በትክሲቲ ናብኒሮ ይከይ ኒሮ ማለት አመታት ነው አሞዳታ ይሰየፍ ማሰሊፉ ግን አገልግሎት ወዲ ከባባ 40 አመታት ተውን አገልግሉ ከገቡ ዘለው ነገራት ሁሉ ገሩ ካሉስቱ ካባዛብ ከሳታ ማድሪያ ሐሊው ኢየሱስ ክርስቶስ ቆይታ
ስለዚህ በጣም አጥፍ ያለው ብሩታታ ስለዚህ ቦይታይ ነግሮሎ ካብ ህዝብሃን ካብ ህዛብን ካብ ዝመጽ ነገር አነፍልሎ ከይ ግን ለጽ ነገር አለ ማለት ቢረ እጅ ቁጥር 10 ሸሞንተያ ተቀንዲ ከፍለና ሓደ 12 ምን ዝኸውን ንአሪናይና ንውድ إذا حنت تقصي انتهي على الدقات المسلكة باولوس مش زجرم ملغتات زجرم نجاراتيو أب ملغتات صحيفنا دب بيتاتو صحيف نعملت بأمنات زركب صدقي بأمنات زركب نايت صدقي هيوت أبروميتو بكيرو بليزونا بكريستوس إيسوس ورثنا يوم بركات سماوي حبتنا بسجرم قد يا بيزون كنيسونا تقول لنا أما دكتاتو تروحون أبيت المسكرات لك تصدقون أنا مالتي كم زرس أنت بابا أنتي كندهن كلنا كم مركب ولما سوون جل النازورة خليك كسب كلنا نسبات ناقي عينك برغت كم زلت ومزلوس تازد عن الله مالتي تدمتو سمعنا مالتي كم زبل كاريو ناقي بمأمان كاريو هدقت حاطة رستي مسكتوسا كرو كاب سلمات ناب برهان كاب ستان سيطانو ناب أملاك كملسو يا إنتاتهم كتكفتلو من الأخكارو يسوس ويتا هجي نايبر مستراي تلوخو يكونن يحواتي ناتي ناتاتكم تلوخوز هاليلويا بتعامي دزبل تلوخو دزبل سرح هجي نتتدبرو نقر مچه تربيو كاخد قبرو بالله غايو جويز لبكا تسرح قد زي كل مصيرو سرح يلخو مغنيات وذكر الدعاكا غلو انتاي يخونا الله الدعاكا غلو قد بكا يقول بكا كامل بايا غلو كنت سبوت أمني وأونيا يسألوني جل هذا المسيو هيدا تقبل الله حيو تعرف ليش هذا جنزب دكنا أمي كذا كم تانسي عارف أمي نقدر علىنا دارا تحتنا انتهي سحتة هذا الوجه قال الدابة أمني وك ندخل أي محبته هيدا تقبل الله حيو دابة أنتي تسرح لنا كاتدرال نوميو أمي زغلت كاتدرال نسرح لنا بجاه بدعوا غاب على قدام يقول كاتدرال وبسرح نسرح لنا هجينا كل يوم هانتيا سرهم شمون تساعد وفيرهم في مصير هذا مصون هانتيا بتحدث شمون تساعد ساعات من جدا بلاك جدا إذا كن شمون تساعد من ما تحققه أنت هاي كم زكبر the big picture على هو يسوع بويتا كبرنا الله لا يقول the big picture أنت أبصر لو هجي وين جالتين لقى ربوا عنه كم زلوا أنت سيدنا نازي قال ده يقوله أنت عابس على تردك يسوع بويتا زغاو ونسلو نسخا بمسكاركا نسخا ونجيل بمنكاركاس زغاو ونجا عملا نغني على النجا تسادامي كم زغبركا أنت لقايو لبغانا تحوس you have a big picture سبقس لك زغاو ونسلو نجا تردك كارلوس لازم أملاك تعي تغني أبصر زي لكومي ناقم ألم بزي جمر سلازي بتا هاي مود أتخن جمر انت يلوه يأنتم كتكفتر لهم بس بلا كاكل تغفلت لكم أبزيهم كل تدمركم حموشنا جن كاكل التنقرات تقولوا من ناخذ ده يأنتم كتكفتر لهم إلى غلقهم تفعهم زلوسا يأنتي كتكفتر هذا لا يكبر ليس نبت هذا ثم زوركم استدقوا لي يأنت سبات كتكفتر هذا تصوم خبر يسوع كويتا تسايبنا يأنت سبات لكاس كتكفتر هذا تصوم سام داي مالتيو أباكنا كابزول تجميو بقول in fact biologically كازتول دلنا مالتيو مش هاي مزخفت
ስጋዊ አይኑ ዝግፈትም መንፈሳዊ አይኑ ግን ምስ አምላክ ተራኺቡ ወንጌል ሰሚዑ ክሳዕ ዝድህንሲ እውር ስለዚህ ነዚ እውር ዝኾነ ሰብ ክርኢ ዘይክእል ሰብ ኤንቱ ክትከፍት ድልበካ ዘለኹ የኤንቱ ክትከፍት ዝፅዋዓካ ዘለኹ ኢየሱስ ክርስቶስ ጎይታ ኣብ ካልኣይ ቆሮንጦስ ምዕራፍ 4 ቁጥር 4 ሁላትና ንፈልጦ ጥቕስል እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስለ ኣምላኽ ምእንቲ ከይብርሃሎምሲ ኣምላኽ ዝዓለም እዚኣ ንሓሳብቶም ዘይኣመኑ እንታይ ገበሩ ሕጂ ጸልማት ሓሳቦም እንታይ ገይርዎ ይዕውይዎ ሰብሲ ብክርስቶስ ኢየሱስ ናብ እምነት እንተዘይመፅኡ እውር ካብ ትውልድ ጀሚሩ እውር ንስኻ ግን ወንጌል እናነገርካ የኢንት ክትከፍት የዝፅዋዓካ ዘሎ እዛ ጥቅስ እዚኣ ቁሩብ ኣይንወርድን እምበር መኽፈቲ ነገራ ድማ ይነግረና ቁጥሪ 5 ተንቢብና ማለት ኢሉ ሾ ክርስቶስ ኢየሱስ ከም ጎይታና ከም ጎይታ ንርእስና ግና ምእንቲ ኢየሱስ ከም ግዙኣትኩም ጌርና እምበር ርእስና ኣይኮንና ንሰብኽ ዘለና ስለዚ ኢየሱስ ብምስባኽ እዩ እዚ ዓይነት እዚ እንታይ ዝኸውን ዝኽፈት ኢየሱስ ክርስቶስ ጎይታ እዩ አሜን ኣይገርመኩምን ኣብዛ ምድሪ እዚኣ ብምድራዊ ኣዘራርባ ንብዙ ጽቡቕ ነገራት የኢንቶም ዝተኸፍተ ሰባት ኣለ ንቢዝነስ ዓይኑ ዝተኸፍተ ንካልእ ነገራት ብክንደይ ጥበብ ገለ ዘለዎ ግን ወንጌል ጥራይ ዓይኑ ዝኸፍተሉ ናይ መንፈሳዊ ዓይነቱ ዝኸፍተሉ ወንጌል ጥራይ ርእሱ ክሪ ንኣምላክ ክሪ ድገብሮ ግን እዚ ወንጌል ጥራይ ኢየሱስ ሰብ ንኣምላኽ ጥራይ ኮነ ንገዛእ ርእሱን ክሪ ኣይኮነን እዩ እውይ ንገዛእ ርእሱስ ኣይርአን መንፈስ ቅዱስ ምስ መፀ ይብለናሽ እቲ ቃል መንፈስ ሓቂ ምስ መፀ እንታይ ይገብር ድረት ንጽድቂ ሃገ ንኃጢአት ሳለሳይ ገ ንፍርድ ሕጂ እቲ ንፍርድ ድብል ንኣምላኽ ኮይምሽ ሪሌት ተገይርና ኃጢአት ግን ናይ ገዛእ ርእሱ ኃጢአት ኣንታ ይብል ማለት እዩ ኣይነቱ ምስ ተኸፍተ ኣበይ ዘለኹባ ከመይ ኢሉሲ ንገዛእ ርእሱ እዩ ሰብ ናቹራሊ ግን ገዛእ ርእሱ ምርኣይ ግን ኣይክእልን ኢንፋክት ኣይኮነን ቶም ኣብ ተገደ ነው ንህና ኸማነ ብዙ ጊዜ ገዛእ ርእስና ይንርአና ታተኸብደና ፓርቲ ሲርሰ ድኾነ ብኣዲክሽን ዝተተሓዘ ሰብ ኣዲክት ደ ኣለኩም ማለት እኮ ንእሽተዩ ድሕሪ ድራር ክልተ ንብኡ ይሰቲ ቀዳም ሰንብትኩም ከሎ ሓንቲ ኣረቄ ወስበላ ኸውን እምበር እጅ ኣነሲ ኣዲክት ትብል ይብለካ ማለት እዩ ኣይርአን ከም ተተዓስረሲ ኣይርአን መንፈስ ሓቂ ምስ መፀ የእንትና ግን ምስ በርሓና ኣታ ኣበይ ደለኹ ኢሳይያስ እኳ ክንደይ ጊዜ ምስ ኣምላኽ ተመራ ኢየሱስ ንእግዚኣብሔር ኣብቲ ዙፋኑ ዝረኣዮ ማለትስ ንገዛእ ርእሱ እዩ ኣንታ ከመይ ዝኣመሰለ ልሳኑ ኣብ ዝረኸሰ ህዝቢ ዝነብር ዘሎ ቅዱስ ኃጢአቱ ናይ ገዛእ ርእሱ ነገሩ እንተራእዩ ስለዚ ሰብ ካብ ዝውለድ ጀሚሩ እንታይ እዩ እውር እዩ መንፈስ ቅዱስ እዩ ዘብርሃሉ ኣብዚ መብራህ እዚ ድማ በዓልሲ ንኣና እግዚኣብሔር ኣሳቲፉና እንታይ ምግባር ወንጌል ብምንጋር ክርስቶስ ብምስባክሲ የኢንቲ ሰባት ክኽፈት መታን ኢየሱስ ክርስቶስ ጎይታ ሕጂ በብክልተ ገይሩ ዝኾኑ ነገራት ኣለዉ የኢንቲ ምስ ተኸፍተ ሰባት ድረኽቡ እታ ናይ መጀመርያ ዝበላ እንታያ ሕድገት ኃጢአት ርስቲ ምስ ቅዱሳን ክልተ ነገራት ሕድገት ኃጢአትን ርስቲ ምስ ቅዱሳን እዚኦም ክልተ እንታይ ይርከቡ ይብለን ሕድገት ኃጢአት ይረክብ ርስቲ ድማ ምስ ቅዱሳን ይረክብ ይብለና ሕድገት ኃጢአት ይረክብ ሕጂ ሕሰቡ ኣነ ንስኻትኩምን ወንጌል ብምንጋርናስ ንሓደ ሰብ እንታይ ድረክብ ንገብሮ መስለኩም ሕድገት ናይ ኃጢአት ምስ ኣምላኹ ተቃሪቡ ዘለዓለም ምስ ኣምላኽ እንጆይ ክገብር ኣብ ፍርድን ኣብ ጥፍዓትን ከይነብር መታ ምስ ኣቦ ምስ ኣምላኹ ተቃረበ
ክልተ ኣሕዋት ናብ ግራንድ ፓረንትስ ገዛ ናብ እንዳ ኣባዮም ዝበሃሉ እጅታ ኣባዮም ዳቱ እያ ትበሃል ግን ከም ከይት ዓይነት እዞም ዳኪስ ማይዶር ኣለዋ እጂ ዝወንጭፍ ስዊን ገለገ ወንጭፍ እጂ ወንጭፍ ሂዞ ኒሩስ ታ ሰመር ናብ እንዳ ግራንድ ፓረንትስ ዝልኩም ገይዱሎ እጂ ክላነ ዳብቲ ካንሸሎ ናይታ ኣባዩ እንታይ ትበሃል ማይዶሮ ሆስቶ ኣቢሉ ቀቲልዋ ክሳዳ ጣ ኣቢሉ ዳራይ ከይዱ ቀሲሉ ኣቢሉ ኣብ ገለ ቆፅሊ ሓድዋ ማለት እዩ እንታ ሓፍቱ ሪኣቶ ይካል ይመለከያ ኣማይዶሮ ቀተካያምሽ ና ዋበት ከይትኽልዋ ህራይዳ ዳራይ ታሰምር ብምልእታ ሎማቲ ዲሽዋሽ ፀሓይኻ ክበሃል ከሎ እስኺኻ ትበሃል ከላ ንሳ ትመፅእ ኣብዛ እዚ ፀርቱ ኣብቲ ተራይ በለት ኣስገራ ተኻታ ማይዶሮ ረሲኻ ያለ ኢሎ ሾ ይኣቱ ዓፅብ ምፅራይ ማእቲ ናትካ ክበሃል ከላ ራይ ትመሳ ኣፀግ ቆልዓ ገለ ማይዶሮ ተፈ ካስተዮም ሲዮ በቃ ይፀናል ዳራይ ህሊኑ ድማ እንጂ ድገት ኃጢአት እኮ ዝምሕረት እኮ ሰባት እንታይ ብመስለኩም ኣብ ሕክምና ናይ ብዙ ሕማም ጊድ መሰረቱ ፍላይ ውሽጣዊ ሕማም ጊድ ማቕ ነገር ማለት ኣብ ውሽጥኻስ ብዙሕ ሕማማት እዩ ዝፈጥር እጂ እዚኣ በታ ንእሽተይ ትመስል ነገር ሲ ግን እዚ እናገበ እናለፍአ ከሎስ ጊድ ድማ ኣለቶ እጂ ታሰምዕ ትወዲኣ ናብ ገዝኦም ቅድሚ መኻሎም ሲ ምስታ ጊብቱ ክኸይድ ሲ ኣይደለ ነታ ኣባዩ ከይዱስ ይቕሬታ ካተለ ኣባይ ይቕሬታ ታ ኣይዶሮ እኮ ከምዚ ገይረስ ኣነ ቀቲለ በቃ ይነጋብ ያጆኻ እቲ ናይ ግድሩ መስትያት ኮይኑ ርኢ ነረስ ክትቀላስ ሬካ እጂ እንታይ የሪኦ ሰመር ሙሉ ዝሓፀቦ ዘጥርዮ እጂ ድማ ተወላቕምሳ